Good morning. Good morning. ሰላም። ሼር በልዎ እሞኒ፣ ሓደ ክልተ መልእኽቲ ኣለኒ። ሰላም። ያ፣ የለልየኩም ኣለኹ ንገሊኹም። ሰላም። መርሓባ። Thank you. Thank you. ሰላም። ጽንሕ ኢልና ክንጅምር ኢና። ሰላም። ሎሚ ኣርእስቲ ብዛዕባ ኮኦፐሬሽን ምሳይ ማለት እዩ። ምሳይ ክሰርሕ ዝደለየ ሰብ ማለት እዩ። እሱ እቲ ኣርእስቲ። መርሓባ ኣስቴር። ማለት ዝተገድሰኩም ትተርፉ ማለት እዩ። እንድሕር ከምኡ ኮይኑ ኣብቲ ዩቲዩብ ትርእይዎ። ኦኬ። መርሓባ። ኦኬ፣ ደሓን ሙዚቃ ይኣኽለና መስለኒ። መርሓባ፣ እንቋዕ መጻኹም። ከመይ ሓዲርኩም? ሶ፣ ሓደ ክልተ ሓበሬታ እየ ክህበኩም ዝደሊ። ሼር በልዎ እሞኒ፣ ኣብዚ ከዓ ክርእይዎ እቲኦም ሰባት፣ ብዛዕባ፣ ያ፣ ብሓንሳብ ምስራሕ እየ ክዛረብ ዝደሊ ሎሚ ብሓጺሩ። Mir geht es gut፣ ብጣዕሚ ጽቡቕ ኣለኹ፣ ተመስገን ኣምላኽ። ኩላትኩም ከዓ ጽቡቕ ክትህልዉ ተስፋ ይገብር። ኣብዚ ታሕቲ ትሓቱኒ ዘለኹም፣ እዚኣ ቪድዮ እዚኣ ኣብቲ ዩቲዩብ ክሰቕላ እየ፣ ግን ኣብዚ ከዓ ክትሰምዕዎ ትኽእሉ ማለት እዩ። ሶ፣ ሕጂ እንታይ እየ ክብለኩም ዝደሊ፣ ክሳብ ሕጂ፣ ያ፣ ዳርጋ ዓመት ገይረ ኣለኹ ኣብዚ፣ ኣብ ክንደይ ቪድዮታት እዚ ዝብሎ ሕጂ ኢለዮ ኣለኹ፣ ግን መሊሰ ጥርንፍ ኣቢለ ከምፅኦ ይደሊ፣ ፐርከ ድሕሪ ሕጂ ከማን ከም ዘይንዛረበሉ ኣብ ሓደ ቪድዮ እንድሕር ገይረዮ፣ ሽዑ ነቲ ሰብ ኣብኡ ኣለካ ክብሎ ይኽእል እየ። ኣብ ገሊኡ ቪድዮታት ጠቒሰዮ ኣለኹ እንዶ እዚ ነጥብታት፣ ገሊኹም ኣብዚ ብዙሕ ትመፁ ምሳይ ትፈልጥዎ ትኾኑ። ስለዚ፣ እንታይ እየ ክብለኩም ዝደሊ፣ እቲ ቪድዮ ሼር በልዎ ክብለኩም ከለኹ ነቲ ሕብረተሰብ ኢኹም ሼር ትብልዎ፣ ንዓይ ኢልኩም ኣይኮንኩምን ቅድሚ ኩሉ። ካልኣይቲ ከዓኒ ክሳብ፣ እዚኣ ቪድዮ እዚኣ ንመን እያ ትምልከት ብቐንዲ፣ ነቲኦም ሰባት ክሳብ ሕጂ ብነጻ ካባይ ሓበሬታ ዝረኸቡ ብዝተፈላለየ መገድታት፣ ብዋትስኣፕ ድዩ፣ ብሜሰንጀር ድየ፣ ብውሽጢ ቲክቶክ ድየ፣ ብኮመንት ሴክሽን ድየ፣ እዚ ኩሉ ብናተይ ግዜ እየ ዝገብሮ። ደስ ኢልኒ እየ ከዓ ገይረዮ። ወላ ሓደ ክስታይ ማለትስ፣ ናትኩም ረብሓ ናተይ ረብሓ እዩ። ናትኩም ክስታይ፣ ያ፣ መፍትሒ እንድሕር ረኺብኩምሉስ ናተይ ሓጎስ እዩ። ናትኩም ጸጋ ናተይ ጸጋ እዩ። ከምኡ ኮይኑ እዩ ዝርድኣኒ። And፣ ያ፣ ወዳ ኮመንት ሴክሽን ናይ ቲክቶክ፣ ብኢሜይል ከማን ገሊኦም መዓት እቲ መገዲ ፍቐድዎ ባዕልኹም ንስኻትኩም። ስለዚ፣ ግን ሕጂ ከዓ ቀጻሊ እንታይ እዩ ዝፍጸም ዘሎ? ገሊኦም ዶኩመንት ብምሉኡ ይሰዱለይ ብኢሜይል። እቲ ኢሜይል ናተይ ኣብዚ ምልጣፈይ ግን ካልእ ክስታይ እዩ ዘለዎ፣ ካልእ ምኽንያት እዩ ዘለዎ። እስኻትኩም ናትኩም ዶኩመንት ሰዲድኩም ብዘይ፣ ያ፣ ቴሌፎንኩም ምስኡ ትውስኽዎ፣ ተመለስኒ፣ ኣብ ግዜ ዘለኪ፣ ኣብ ነጻ ዘለኽዮ ገለ ትብሉኒ። እዚ ከዓ ኣይከውን እዩ። ብብዝሒ ስለ ከምኡ ዝመጻኒ ሓንቲ ቪድዮ ክሰርሕ እየ። ድሕሪ ሕጂ ከማን ከም ዘይንደግሞ ክኸውን ተስፋ ይገብር። በርካ ኣብ ክንደይ ዘይምርድዳእ እየ ዝብሎ እዚ ኩሉ። ሕጂ እዚኣ ቪድዮ እዚኣ ንኩላቶም ክሳብ ሕጂ ብነጻ ዝረኸቡኒ፣ ቅድሚ ዩቲዩብ ዝጀመርክዎ ከማን ብነጻ ሓገዝ ዝረኸቡ ካባይ ከማን ንዕኦም ከማን ትምልከቶም እያ ኣለዉ። ወይ ድማኒ ብሕጂ ብነጻ ዝደልዩ ማለት እዩ። ብነጻ ሓበሬታ ወይ ሓገዝ ዝደልዩ ማለት እዩ። ነዚኦም እያ ትምልከቶም። ኣነ ከዓ ግልጺ እየ ክዛረብ ዝደሊ ብዛዕባ እዚኢታት፣ በርካ ኣገዳሲ እዩ። ማለትኒ፣ እንዳረኣኽዎ ሱቕ ክብል ኣይክእልን እየ። በብሓደ ክምልሰልኩም ከዓ ኣይደልን እየ ብሓፂሩ። ስለዚ እዚኣ ቪድዮ እዚኣ ይሰርሕ ኣለኹ። ኣሎራ፣ ቀዳማይ ነገር ነቲኦም ብነፃ ዝረኸብዎ ብዝኾነ መገዲ ናተይ ሓበሬታ ዝሓገዞም እንታይ እንታይ ሕቶ ከም ዝነበረ ወይ እንታይ ኣርእስቲ ከም ዝነበረ ክሳብ ሕጂ እቲ መፍትሒ ኸ ብኣይ ረኺቦም ድዮም ኣይረኸቡን ኣብቲ ኮመንት ሴክሽን ናይ እዚኣ ቪድዮ ክሓድጉለይ ብትሕትና ይሓቶም ማለት እዩ። ኣብኡ ከዓ ትርእይዎ ካልኦት ኣየናይ ኣርእስቲ እየ ሸፊነ፣ ኣየናይ ኣርእስቲ እየ ተዓዊተ፣ ወይ ሓበሬታ ሂበ። ናይ ገሊኦም ሓበሬታ ምስ ሃብክዎም ከማን ዘይምለሱ ኣለዉ። እስከ ንገረኒ ኢኻ፣ ተዓዊትካ ዲኻ ኣይተዓወትካን? መብዛሕትኦም ኣይምለሱኻን እዮም። ካልእ ሽግር ምስ ሃለዎም እዮም ዝመፁኻ። እዚ ከማን ዓቢ ኮስችን ማርክ እዩ ንዓይ። ግን ደሓን ይዕዘብ እየ ዘለኹ ኣነ፣ ነቲ ሕብረተሰብ ይላለዮ ኣለኹ። ተመክሮ ከዓ ይውስኽ ኣለኹ። በርከ ህይወት ንባዕሉ ተመክሮ እዩ፣ እዚ ከማን ተመክሮ እዩ ንባዕሉ። ኣሎራ፣ ስለዚ፣ ሕጂ፣ ብሕጂ ብነፃ ዝደልዩ ከዓ፣ ኦኬ፣ እሳቶም እቲ ኣርእስቲ ዝነበሮም፣ ብሕፁር ክትፅሕፍዎ ትኽእሉ ኢኹም። እቲ መፍትሒ ዝረኸብኩሎም መፍትሒ ከዓ ሓጊዝዎም ድዩ ኣይሓገዞምን ኣብዚ ታሕቲ ይፅሓፉ። ነቲ ሰብ ከዓ ሓበሬታ ክኾኖ ወይ ድማ ከምኡ ዝኣመሰለ ሽግር ዘለዎ ብሕጂ ትምህርቲ ክኾኖ፣ ብዙሕ ንዓይ ክንእደኒ ዘይኮነስ ጃስት እንታይ ዓይነት ሸፊነ ኣለኹ ድማ ከዓ እቲ መፍትሒስ ሓጊዙ ድዩ ኣይሓግዝን ይንገሮም ማለት እዩ። ካልኣይቲ ከዓኒ እቲኦም ብሕጂ፣ ፅሒፍኩምለይ ዘለኹም ወይ ክትፅሕፉለይ ትደልዩ ኣብዚ ከማን ድሮ ኣለኹም ሕቶ ኣለኒ ትብሉ ዘለኹም ንዓኹም ከዓኒ እዚ ኣብ ቪድዮ እዚኣ ኣገዳሲት እያ። ኣሎራ፣ እቲ ነፃ ዘሎ እንታይ እዩ ናተይ? ኣብዚ ዩቲዩብ ዘለኩም ኩሉ ኣርእስትታት በብዓይነቱ ኣርእስቲ ኣሎ። ካብ ገንዘብ ድዩ፣ ናይ ፋሚሊ ድዩ፣ ናይ ወረቃቅቲ ድዩ፣ በብዓይነቱ ፕሌይሊስት ኢለ ጠርኒፈ ኣለኹ በብናቱ ክስታይ ኣርእስቲ፣ ናይ ቴክኖሎጂ ድዩ፣ ሄኪንግ እንድሕር ገይሮምኻ እንታይ ክትጥንቀቕ ኣለካ፣ ናይ ዕዳ ድዩ፣ ዕዳ እንድሕር ኣለካ እንታይ ክትገብር ኣለካ፣ ያ ናበየና ትካላት ከዓ ክትከይድ ኣለካ፣ ኩሉ ኣብኡ ኣሎ፣ ኣብቲ ዩቲዩብ ኣሎ ማለት እዩ። እዚ ከዓ ብናተይ ግዜ ብነፃ እየ ዝገብሮ ዘለኹ። እቲ ኮመንት ሴክሽን ዝመለስኩልኩም ከዓ ከምኡ እቲ ኮመንት ሴክሽን ኣብ ቲክቶክ ድዩ ቀደም ብሕልፊ ብዙሕ እየ ዝምለስ ነይረ። እሱኢታት ከዓ ክቕንሱ እየ ሕጂ፣ ክትርእይዎ ትኽእሉ ኢኹም። ኣብኡ ሓበሬታታት ዝህብ ነቲኦም ሰባት ዝሓተቱኒ እዚ ኸ ከመይ እዩ ገለ ይብሉኒ ይምልሰሎም። እሱ ንባዕሉ ትምህርቲ እዩ። ፕርክ ንዓኻ ከማን ከም እንድሕር ኣጋጢማትካ ወይ ኣፍልጦ ይህልወካ ብሓፂሩ። ከምኡ ከዓኒ ብሕጂ እንድሕር ሕቶታት ሓቲትኩምኒ ካልእ ቪድዮ ክሰርሕ ፀገም የብለይን። ሓድሽ ቪድዮታት ክሰርሕ ማለት እዩ። እዚኣን እዚኣን ስኒ፣ ተድልየኒ እያ ሓበሬታ ብዝያዳ ግን ብቑዕ ክኸውን ኣለዎ። ምሻለኩም ሕጂ ናይ ኢንቨስትመንት ገለ ንገርና እንድሕር ኢልኩምንስ እንታይ እዩ ግን ኣየናይ ከባቢ፣ ኣየናይ ቶፒክ ማለት ስኒ፣ እቲ ኣርእስቲስ ፅፉፍ ክኸውን ኣለዎ ወይ እቲ ሕቶ ፅፉፍ ክኸውን ኣለዎ። ቪድዮ ክሰርሓልኩም ፀገም የብለይን። እሱ ከዓ ብነፃ እዩ። ኣሎራ ካልእ ግን ወፃኢ ካብዚአን ዝብለኩም ዘለኹ፣ እቲ ኮመንት ሴክሽን ከዓ ካልእ ሰብ ከዓ ክምልሰልኩም ኣለዎ ይኽእል እዩ። ኣነ ኣይኮንኩን ናይ ግድን ወይ ኣነ ከዓ ቪድዮ ይሰርሓልኩም ማለት እዩ። ኦኬ፣ ካልእ ግን ወፃኢ ካብዚ ኩሉ እዚ ሓድሽ ሕቶ ኣለኒ እሞ ንተመለስኒ ኣብ ግዜ ዘለኪ ካብ ወፃኢ ድዩ ካብ ጀርመን እዩ ዝመፃኒ ከዓ ዝገርመኩም ካብ ጀርመን ጥራይ ኣይኮነን። ደስ ይብለኒ ፐርከ ስለምንታይ ካልኦት እቲ ቪድዮ ናተይ ይርእይዎ ኣለዉ ማለት እዩ። ስለምንታይ ከዓ ነዚ እቲ ሲስተም ብሕልፊ ኣብ ኤውሮጳ ብጣዕሚ ዝተመሳሰለ እዩ። ናይ ዝኾነ ኣርእስቲ ስኒ ብዙሕ ፍልልይ የብሉን። ስለዚ ኣብ ሆላንድ ዲኻ ዘለኻ፣ ኣብ ስዊድን ዲኻ ዘለኻ ክጠቕመካ ክእል እዩ። እቲ ሕግታት ናይ ስራሕ ከምኡ ዝተመሳሰለ እዩ። ስለዚ፣ ተገዲስኪ ተመለስና ትብሉ ዘለኹም ሓፃር ሕቶ ኣላትኒ እዚኣ ኣብ ነፃ ግዜኺ ወይ ድማ እዝን እዝን ሊስታ ሰዲድኩም ሕቶታት ትሰዱለይ፣ እዝን እዝን ሓቲትክስ ንጠበቓ ንዓይ ተመለስኒ ትብሉኒ። እዚ ከዓ ንኩሉ ኣይከውን እዩ ክብለኩም ይደሊ። ፉል ስቶፕ። ኣይከውን እዩ። ጠበቓ እንድሕር ክትሕዙ ደሊኹም ባዕልኹም ትሕዙ። ኣነ ከይደ ናብ ጠበቓስ፣ እቲ ጠበቓ ኸ ብነፃ ድዩ ክሰርሓለይ? ብጣዕሚ እዩ ዝገርመኒ ገሊኡ ሕቶ፣ ብጣዕሚ it's really question mark እዩ። እቲ ሰብ ከመይ ገይሩ ኣተሓሳስባ ከምኡ ክህልዎ። ኣብ ነፃ ግዜ ናተይ ከዓ ነፃ ግዜ ክህልወኒ እየ ዝደሊ እምበር ኣብ ከምዚ ዝኾነ ክፈትሕ ስኒ፣ ነፃ ግዜ ኣይኮነን፣ ስራሕ እዩ እዚ እያ። ድማ፣ ዝበለፀ ክትገብሩ ትኽእሉ ኣነ ኣይኮንኩን ዝነግረኩም፣ ትፈልጥዎ ኢኹም ከዓኒ። ካሪታስ ዝበሃሉ ኣለዉ፣ ዲያኮኒሸ ቪያክ ዝበሃሉ ኣለዉ። ንኣብነት ናይ ቢዝነስ ፕላን ከማን ዝሕግዙኻ ኣለዉ። ብነፃ፣ ብነፃ ኣብ ዝኾነ ዓቢ ከተማ ኣለዉ። ናባይ ከማን ኣየድልየኩምን እዩ ክትመፁ። ኣነ እቲ ሓበሬታ እንድየ ዝህበኩም። ቢዝነስ ፕላን ንኣብነት ብዙሕ እንድያ ትመፃኒ፣ ሓግዝኒ፣ ከምዚ ሓሲበ ኣለኹ፣ ድኳን ሓሲበ ኣለኹ፣ ፅቡቕ ደስ ይብለኒ። ግን ቅድሚ ኩሉ እቲ ሓበሬታ ዘሎ ኣብኡ ትሪኦ። እቲ ቢዝነስ ፕላን ከዓ ብጀርመንን ብትግርኛን እዩ። ኣብ ጀርመን ዲኻ ዘለኻ፣ ኣብ ወፃኢ ዲኻ ዘለኻ፣ እቲ ኣብ ቢዝነስ ፕላን፣ መበገሲ ትኾነካ እያ። እንታይ እንታይ ክትስታይ ክትጥንቀቕ ኣለካ፣ እንታይ እንታይ እዩ ሓሳባትካ ኢልካ ኣብኡ ትፅሕፎ ማለት እዩ። ብትግርኛን ብጀርመንን ስለ ዝኾነት ኣብ ወፃኢ እንድሕር ኣለካ ከማን ክትጠቕመካ ትኽእል እያ። እንድሕር ካብኡ ወፃኢ ሓገዝ ዘሊኻ ከዓ ናብቲኦም ብነፃ ዝሕግዙ ትካላት መብዛሕትኡ ግዜ ኣብ ዓቢ ከተማ እዮም ዝርከቡ። ኣብ ገጠር እንድሕር ትቕመጥ ኮይንካ ኣብ ወፃኢ ኣብ ጀርመን ከማን እቲ ትካል ሕጂ ውፅእ ኢልካ ክትረኽቦ ትኽእል ኢኻ። ማለት ኣብቲ ዓቢ ከተማ ኣለዉ። ኣብኡ ከማን ዌብሳይት ሰዲድ ኣብቲ ዲክሽነሪ፣ ኖ፣ ዲስክሪፕሽን ቦክስ፣ ሶሪ፣ ኣብቲ ዲስክሪፕሽን ቦክስ ሓዲገልኩም ኣለኹ። ብዙሕ ሊንክ ኣሎ ኣብኡ፣ ናበይ ናበይ ብነፃ ከም ዝኾነ። ከምኡ ከዓኒ ናይ ፋሚሊ ዝሕግዙኻ፣ ኣብ ፋሚሊ ናትካ ሽግር እንድሕር ኣለካ፣ ፕሮ ፋሚልያ ዝበሃሉ ኣለዉ ወይ ካልኦት ከማን ኣለዉ። ኣስማቶም ስኒ ከማን ዝፈላለዩ ፐርከ ከምዚ ማሕበር እዮም፣ ማሕበር ዝሕግዙ። ከምኡ ከዓኒ ዕዳ እንድሕር ኣለካ ሹልድና ብቓቱን ኣለዉ ብመንግስቲ ብነፃ። እኹል ገንዘብ እንድሕር ዘይብልካ ከዓኒ ከመይ ጌርካ ጠበቓ ከም ትሕዝ ብነፃ ኣብኡ ሓዲገዮ ኣለኹ፣ ቪድዮ ሰሪሐ ኣለኹ። ፐርከ እቲ ሕጊ እቲ መሰል ንሃብታም ሰብ ጠበቓ ክኸፍል ዝኽእል ጥራይ ስለ ዘይምልከቶ፣ ሓደ ድኻ ሰብ ወይ እኹል ገንዘብ ዘይብሉ ካብ መንግስቲ ዝነብር ከማን ጠበቓ ክሕዝ ይኽእል እዩ። ግን ኩሉ ግዜ ኣነ ሓንቲ ዘስተብሃልኩላ ኣብ ናይ ጠበቓ ጉዳይ ከዓ ኣብ ብዙሕ ግዜ እንታይ ፀገም ኣሎ? ኣብቲ ጠበቓ ክንሕዝ ዝግብኣና ኣይንሕዝን፣ ኣብቲ ዘይግብኣና ከዓ ንሕዝ። እሱ ከዓ ፀገም ኣሎ። እቲ ምፍልላይ መዓስ እዩ ጠበቓ ዘድልየኒ? መዓስ እዩ ኸ ጠበቓ ናብ ሓቂ ክዕወተለይ ዝኽእል? እንታይ ክህልወኒ ኣለዎ? እዚታት ከማን ብጣዕሚ ኣፍልጦ ጭራሽ የብልናን። ጠበቓ ማለት መንግስቲ ማለት ኣይኮነን ወይ ኣምላኽ ማለት ኣይኮነን፣ ካብ ዝኾነ ሽግር ዘውፃእካ። ስለዚ እዚአን ከማን ድሓር ክገልፀን ክፍትኒ ኣብ መወዳእታ መዓስ እዩ ጠበቓ ዘየድልየና ወይ መዓስ እዩ ጠበቓ ዘድልየና። ከምኡ ከዓኒ ምስ መንእሰያት ወይ ቆለውዕ፣ ማለት እዚኦም ያ ፋያ ኤጅ ዘለዉ ፀገም ዘለዎም ስድራ ቤት ከምኡ ከማን ገሊኦም ዝፅሕፉለይ ኣለዉ። ኣብኡ ከማን ክንደይ ትካላት ኣለዉ ዘማኽሩኻ እንታይ እንተገበርካ ሓይሽ፣ ስለምንታይ እዩ እቲ መንእሰይ ከምኡ ዝኸውን ዘሎ? እዚታት ከማን እኳ መበገሲ ኣለዎ ኩሉ። ከም ያ ብሓፂሩ ማለት ያ ብዙሕ ክትብል ትኽእል ኢኻ፣ ግን ከይነውሓና ኣብኡ ክኣትዋ ኣይደልን እየ ሕጂ። ኣብቲ ቴሌግራም ከማን ብዙሕ ሓበሬታ ናይ ከምዚኢታት ወይ ናይ ካልእ ኣርእስቲ ከማን ሓዲገ ኣለኹ። ንኣብነት ኣብኡ ከማን ከመይ ጌርካ ካብዚኦም ደላላት ናይ ስራሕ ክትወፅእ ትኽእል፣ በቪያቡን ከመይ ዝፀሓፍ ኣብኡ በቪያቡን ሓዲገልኩም ኣለኹ። ወላ ሓደ ኮመንት ኣይመፃንን እዩ። ከምኡ ደብዳቤ ናይ ኩንዲጉን ሓዲገልኩም ኣለኹ። ወላ ሓደ ደብዳቤ ኣይመፅን እዩ። ስለዚ እንታይ ክብለኩም ዝደሊ፣ እሱ ከዓ ተጠቐምሉ። ኣብቲ ቴሌግራም ዘለኹም ክጠቕመኩም ተስፋ ይገብር። እንድሕር ይጠቕመኩም ኮይኑ ከዓኒ ዝኾነ ኮመንት ሕደጉለይ። በርከ ኣነ ሕጂ ከምዚ እሱኢታት ከማን ክቕንሱ እየ። በርከ እንድሕር መልሲ ዘይመፃካ ኮይኑ እቲኣ ሱቕ ምባል እንድሕር በዚሓ ኣነ ከማን ወላ ሓደ ማለት ኣይትደልዩን ማለት እዩ። ብሓፂሩ ኮመንት እንድሕር ዘይፀንሓካ ኮይኑ ኣየድልየኩምን ማለት እዩ። በርከ እቲ ኮሚኒኬሽን ማስ ሜድያ ስለ ዝኾነ ብከምዚ እዩ ዝኸይድ እምበር ዋን ቱ ዋን ፌስ ቱ ፌስ ክኸውን ኣይክእልን እዩ፣ ወይ በብሓደ ክድውለልኩም ኣይክእልን እየ። ከምቲ ዝመስለኩም ዋትስኣፕ ናምባ ናተይ እንክሞ ተመለስኒ ኣብ ነፃ ዘለኽዮ ናይ ግዜ የለን። እንተ ግዜ የለኒ ከዓ ካሊእ እየ ዝጥቀመሉ ማለት እዩ። እዚ ከዓኒ ኣብ ነፃ ግዜ ብነፃ ይገብሮ ኣለኹ። ካብኡ ንላዕሊ ግን የብለይን ግዜ። ሶ ከምኡ ከማን ኢንካሶ ከምዚ ደብዳቤ መፂነስኒ እንታይ ክገብር? ገሊኦም ኢንካሶ ዝሰዱልኩም ናይ ብሓቂ ኣይኮነን። እሳቶም ንባዕሎም ሰረቕቲ እዮም፣ ተጠንቀቑ። ገለ ኢለ ከመይ ጌርካ ኢኻ ትፈልጦም? ናይ ብሓቂ እዚ ዕዳ ናትካ ድዩ ኣይናትካን? ከመይ ጌርካ ኢኻ ትፍትሾ? ኢለ ከማን ሓበሬታ ክንደይ ሰዲደ ኣለኹ፣ ቪድዮ ሰሪሐ ኣለኹ። እሱ ኢታ ትፈትሽዎ። በብሓደ ናትኩም ደብዳቤታት ኣይትስደዱለይ ክብለኩም ይደሊ። ከምኡ ከዓኒ መሰል ኣብ ስራሕ ኣገዳሲ ይብሎ። እቲ መሰል ኣብ ስራሕ ዘይምፍላጥ ብዙሕ እዩ ዝጎድኣና። እንታይ እንታይ ክትጥንቀቕካ ኣለካ እንድሕር ኣብ ኮንፍሊክት ኣለኻ ወይ ገሊኦም ብዙሓት ኣሕዋትና ኣብቲ ስራሕ ንባዕሉ ሕጉሳት ኣይኮኑን፣ ኮንፍሊክት ኣለዎም። ከመይ ጌርካ እዚኢታት ትፈትሖ? ኣብኡ ከማን ብዙሕ ሓበሬታ ሓዲገ ኣለኹ። ገንዘብ ዝምለሰኩም ካብ ዝኸፈልኩሞ ግብሪ፣ ሽቶያ ኤክሌሩንግ ኣሎ። እዚ ታክስ ዲክላሬሽን ይበሃል። እዚ ከማን ኣብ ኩሉ ዓዲ ዝተመሳሰለ እዩ። እሱኢታት እንድሕር ርኢኹሞ ጠቒሙኩም ብጣዕሚ ደስ ይብለኒ፣ ይሕጎስ። ካብኡ ወፃኢ ግን በብሓደ ዝሓግዝና ክትብሉኒ ኣይትኽእሉን ኢኹም ክብለኩም ይደሊ መሊሰ። ኮንትራት ኣብ ዘይከውን ኮንትራት ዝኣተዉ ኣሕዋትና ኣለዉ፣ ወይ ከመይ ገይሮም ክወፁ ከም ዘለዎም ኣይፈልጡን እዮም። እዚኢታት ከዓኒ እቲ ውዕል ናትካ እዩ ወሳኒ። ከመይ ገይረ ክወፅእ ብብዝሒ ይመፃኒ እዚ። ስቕ ኢልካ ከዓኒ ጃስት ኮንትራት ከም ዘይገበርካ፣ ከምዚ ብኣምሆይ ቢንያም ኣጋጣሚ መፂ ኣሎ ከማን ዘዕለለና፣ ጃስት ኩንትራት ጌርካ ውዕል ውዕል እዩ ብዛ ዓዲ። ከም ድላይካ ጠጠው ክተብሎ ኣይትኽእልን ኢኻ። መሰልካ ኣብቲ ውዕል እዩ ዘሎ። ናትካ መሰልን ናትካ ጉቦን ኣብኡ ኣሎ። እቲ ጉቦን እቲ መሰልን ከዓ ብክልቲኡ ሸነኽ ሓደ እዩ። እስኻ ኣብ ድላይካ ጠጠው ክተብሎ ይትኽእል፣ እሳቶም ኣብ ድላዮም ጠጠው ከብሉካ ኣይክእሉን። ከምኡ ከዓ ናይ ስራሕ ድዩ ናይ ዝኾነ። ስለዚ ስኒ እቲ ብክልተ ገጽ እዩ፣ ተረዲእኩምኒ? ናትካ መሰል ጥራይ ክህልወካ ኣይክእልን እዩ፣ ናቶም መሰል ጥራይ ክህልዎም ኣይክእልን እዩ። ኣብዚ ከዓ ብዙሕ ጌጋ ርድኢት ኣለና። በቃ ደሓን ጠጠው ከብሉ እየ ምኽፋል፣ ኣበይ ከይረኽቡኒ፣ ዞቢዞ ገዛ ቀይረ እየ፣ ገለመለ ኣይከውን እዩ። ገዛ ቀይርካ ዲኻ፣ ዓዲ ቀይርካ ዲኻ፣ ዕዳኻ ኣብቲ ዘለኻዮ እዩ ዝበጽሓካ፣ ደብዳቤ ኣብቲኣ ዘለኻያ ትበጽሓካ። ዓዲ እንግሊዝ ክሃድም እየ፣ እዚ ዕዳ ሓዲገሎም ዝብሉ ዘለዉ ጌጋ። ፐርከ ኣብቲ ዓዲ እንግሊዝ ደድሕሬኻ እያ ትመጽእ እቲኣ፣ ክስታይ። ኣብዚ እዋን እዚ ወላ ሓደ መሕብኢ የለን። ስለዚ እቲ ውዕል ዝገበርናዮ ብስነ ስርዓት ክንዓጽዎ ኣለና። እቲ ዕዳ ዘለና ከዓ ብስነ ስርዓት ክንዓጽዎ ኣለና። ንዓኻ እዩ ዝገደካ፣ ፐርከ እንዳበዝሐ እዩ ዝኸይድ እምበር ኣይጎድልን እዩ ክብለኩም ይደሊ። ከሎ ገና ከዓኒ ጠጠው ክነብሎ ክንፍትን ኣለና። ፐርከ ብብዝሒ እዩ ዝኢታት ዝመጻኒ ዘሎ፣ ብኸምኡ እየ ከማን እምበር ካልእ ሕቶታት ከማን ኣሎ። እዚአን ግን ቀንዲ ብዙሓት ዝመጻ እየን። ናይ ገዛ ከዓ ጸገም ኣለኩም ብዙሓት፣ ከምቲ ዝሪኦ ከመይ ጌርና ገዛ ክንረክብ ብዙሕ ኣሎ። ኣብዚኣ ከዓ ሓንቲ ንእሽተይ ሓበሬታ ክህበኩም ዝደሊ፣ እዚኦም ደላላት ብጸሊም ዓረብ ድዮም ገለ ድዮም ክንዲ ዝሃበኒ እሞ ገዛ ክረኽበልካ እየ ኣይትእመንዎም ክብለኩም ይደሊ። እዚ ንባዕሉ ገበን እዩ። ጽባሕ ንኮ እንድሕር ገንዘብኩም በሊዖሞ ሓደ፣ ክትከስዎም ኣይትኽእሉን ኢኹም። ብኢድኩም ከዓ ገንዘብ ኣይትሃቡ። ኩሉ ግዜ ክፊቱም የድልየኩም እዩ። ብጸሊም እንድሕር ኮይኑ ከዓ ክፊቱም ኣይሕግዘካ፣ ገለ ኣይሕግዘካ፣ ጸሊም ጸሊም እዩ። ኣይፍቀድን እዩ ከምዚ ከዓ ብጀርመን። እሱ ከማን፣ ሕግታት ኣሎ። ስለዚ ኣብ ከምኡ ከማን ክንጥንቀቕ ኣለና። ናይ ኮንትራት ዝኾነ ነገር ወይ ድማ ክሬዲት ኣብ ዘይከውን ክሬዲት ተኣትዉ ክንደይ ብኢንተርኔት ኣብ ገለ ጠዊቕኩም፣ ክሬዲት ካርድ ትእዝዙ፣ ኣብ ዘይዕዳኹም ተኣትዉ፣ ዘይከውን ወለድ ይፈጥር። እቲ እዚኢታት ክንደይ እዩ ዝመጻኒ? ዝሓገዝክዎም ከማን ኣለዎ ቅድሚ ዩቲዩብ ዝጀመርክዎ። ንሳቶም ከማን ኣብዚ ክጽሕፉ ይኽእሉ እዮም። ባይ ዘ ወይ እቲኦም ቅድሚ ዩቲዩብ ምጅማረይ ብዝኾነ ክስታይ ዝሓገዝክዎም ብናተይ ግዜ፣ ኣብዚ እቲ ተመክሮ ምሳይ ዝነበሮም ክጽሕፉ ይኽእሉ እዮም። እዚኣ ከዓኒ ነቲ ሰብ ሓበሬታ ክኾኖ ማለት እዩ። እንታይ እንታይ ኣፍልጦ ወይ እንታይ እንታይ ብሓጺሩ ግን በቲ ናተይ ቪድዮ ከዓ ክትረኽቦ ትኽእሉ ኢኹም። እዝን እዝን ኣፍልጦ ኣለኒ፣ እዝን እዝን የብለይን ክብለኩም ኣይኮንኩን፣ ግን እቲ ዘይፈልጦ ከዓ ይነግረኩም እዩ፣ ከምቲ ኣብቲ ካልእ ቪድዮ ትርእይዎ። እቲ ኣገዳሲ ከዓ ጠበቓ ክንሕዝ ከለና እንታይ እዩ? ቀዳማይ ነገር እዚኣ ጉዳይ እዚኣስ ጠበቓ ክትፈትሓ ይኽእል ድዩ ኣይክእልን እዩ? ብዙሓት ሕጂ ብናይ ወረቐት ጸገም ዘለኩም ቀልጢፍኩም ጠበቓ ትሕዙ ወይ ጥርናፈ ስድራ ቤት። እዚ ከዓ ኣይሰርሕን እዩ። ኣብ ክንደይ ቪድዮ ኢለዮ እየ። ዳርጋ ያ እቲ መንግስቲ እዩ ዝውስን እምበር እቲ ጠበቓ ኣይኮነን ዝውስን። እቲ ጠበቓ ገንዘቡ ጥራይ ዝእክብ ብሓጺሩ። ፐርከ እቲ መንግስቲ እንድሕር ከምጻልካ ደልዩ ኩሉ እቲ ክተማልኦ ዝደለኻ ኣማሊእኻዮ ከምጻልካ እዩ፣ እንድሕር ከምጻልካ ዘይደልየ ኣየምጻልካን እዩ። ባስታ። እዚኣ እያ እቲኣ ሓቂ። መብዛሕትኹም ግን ገንዘብኩም ኣብ ከምኡ ተጥፍኡ፣ ክሳራ ተኣትዉ። እዚኦም ከምኡ ዝኾንኩም ከዓ ኣብዚ ታሕቲ ኮመንት ሕደጉ። በርከቲ ኮመንት ንኹላትና ክኾነና መታን ኣነ ዝብሎ ዘለኹስ ሓቂ ድዩ ኣይሓቅን? እቲ ናተይ ተመክሮ ናይ ብዙሓት ዝረኣኽዎ ካብ ብዙሓት ዝሰማዕኽዎ ከምኡ ኮይኑ እዩ ዝስምዓኒ። ግን እስኻትኩም ከዓ ብዝያዳ እቲኦም ናይ ብሓቂ ከምኡ ዘጓነፈኩም ኣብዚ ታሕቲ ትጸሓፉ። በርከ፣ እቲ ናትና ሕብረተሰብ እንታይ እዩ ከዓ ዝተብሂለ ገለ ሽግር እንድሕር ኣጓኒፍዎ ይውሕጦ እዩ፣ ይሓብኦ እዩ። እንድሕር ሓቢእኻዮ እስኻ ግን ካልኦት ሰባት ከዓ ልክዕ ከምኣ ሽግር እያ ተጓንፎም። ድሓር ኣይንመሃርን ኢና ነንሕድሕድና። ንኣብነት ዓቢ ኣርእስቲ ዘላ እንታይ እያ? እዚኦም ደላላት ናይ ስራሕ ዝኾነ ዘይከውን ነገር የፈርምኹም። እዚ ስኒ ንክንደይ ሓበሻ ኣጓኒፍዎም ኣሎ። እቲኦም ቀዳሞት ከምኡ ዘጓነፎም ተዛሪቦምሉ ነይሮም እንተዝኾኑ ክንድዚ ሰባት ኣይምስሓረሩን ኣብዚ ጉዳይ። ክንድዚ ሰባት ከዓ መሰሎም ኣይምስኣኑን። ኣነ ግን ሕጂ እንታይ ኣስተብሂለ፣ በቃ ብኸምኡ እዮም ከማን ብውሽጢ ዝደልዩኒ ኩላቶም ኣብቲ ኮመንት ክጽሕፉ ይደልዩኒ እዮም። ኣብ ኮመንት ኖርማል ክትጽሕፎ ትኽእል ስኒ ብውሽጢ ጥራይ ይጽሕፉለይ። እዚ ከዓ ኣይደልዮን እየ ኣነ። እዚ ናይ ማሕበር እዩ። እዚ ናተይ ቻነል፣ ናይ ውልቂ ግዴታ ንዓኻ ክምለሰካ ኣይኮንኩን። እንድሕር ኦኬ ናትካ ፕራይቨሲ ክትዕቁብ ደሊኻ፣ ያ ይርድኣኒ እዩ፣ ግን ብውሽጢ ከዓነ ኣይትጽሓፈለይ። ዓቁቦ ባዕልኻ ማለት እዩ ክብለካ ዝደሊ። ስለምንታይ፣ እንድሕር ንዓይ ጥራይ ጽሒፍካለይ፣ ንዓኻ ጥራይ መሊሰልካ፣ ንዓኻ ጥራይ እየ ዝሕግዝ ዘለኹ። ነቲ ካልእ ሰብ ከምኡ ከጓንፎ ዝኽእል ወይ ዘጓነፎ ኣብዚ እዋን እዚ ከማን ምናልባት ኣጋጣሚ ዘጓንፎ፣ ንዕኡ ኣይሕግዝን እየ ዘለኹ። ኣነ ግን እዚ ቻነል ንምንታይ እየ ዝደልዮ ብዝያዳ ንኹላትና፣ ክነስበሉን ክንዓብየሉን ክንዕወተሉን። እዚ ከዓ እንታይ ማለት እዩ? እዚኣ ንኣብነት፣ ናይ ደላላት ዝበልክኹም፣ እዚኣ ኮንትራት ፈርማ እሞኒ መንግስቲ እዮም ዝኸፍሉኻ ይብሉኻ። እቲ ሓቂ ግን እንታይ እዩ? ኣብኡ እንታይ ካልእ እዩ ዝብል ዘሎ? ኣነ ብድሌተይ እዚኣ ስራሕ ይሓድገሎም ኣለኹ። ኣይተድልየንን እያ እዚኣ ስራሕ። ዝኾነ መሰል ዘለኒ ከዓ ኣነ ኣየድልየንን እዩ። መሰል ድሕሪ ሕጂ ከዓ ኣይከሶምኒ እያ ትብል ዘላ። እዚኣ ሕጂ ንብዙሓት ሓበሻ ክሳብ ሎሚ 7፣ 8፣ 6 ዓመት ኣብዚ ዝገበርኩም ስኒ ከምዚ ክፍፀም ኣይግብኦን ነይሩ። እዚ ግን ስለምንታይ እዩ ዝደጋገም ዘሎ? ስለ እቲኦም ቀዳሞት ከምኡ ዝተፈፀሞም ዘይተዛረቡ። እዚኣ ከዓኒ ብኸምኡ እየ ከዓ ሼር በልዎ እቲ ቪድዮ ዝብለኩም። ብርከ እቲ ሕግታት፣ እቲ ጌጋታት ወይ እቲ ፀገማት ዘጓንፈና ኩሉ ግዜ ሪፒት፣ ሪፒት እዩ ዝገብር ዘሎ፣ ይደጋገም ኣሎ ማለት እዩ። ስለዚ እዚኣ፣ ቪድዮ ሰሪሐላ ኣለኹ ንባዕላ። Vertragsaufhebung እዩ ዝበሃል። Vertragsaufhebung ማለት ከዓ ብክልቴና ሸነኽ እዚኣ ኮንትራት ንድምስስ ኣለና። እንድሕር ደምሲስካያ ከዓ ካሕሳ ኣይግባኣካ፣ ገንዘብካ ይግባኣካ፣ ወላ ሓደ ይግባኣካን እዩ። ሕጂ ብልዕሊኡ ከዓ ኣብ ዕዳ ተኣቱ። AOK ክፈል፣ ሬንትንካሰ ዶ ገለ ዶ ኢሎም ከዓ በብሓደ። ሕጂ ብዙሓት ኣሕዋትና ብሰንኪ ከምዚኢታት፣ ብሰንኪ ዘይምፍላጥ እዚ ኩሉ ዓመታት ሰሪሖም ከለዉ ኣብ ዘይዕድኦም ይኣትዉ። እዚ ሕጂ ዓቢ ቶፒክ እዩ። ከምኡታት ከዓ ዝተመሳሰለ ናይ ቴሌፎን ዕዳ ኣለዎ፣ ናይ ገለ እቲአን ዕዳ ስኒ ዝተመሳሰላ እየን። እዚአን ከዓ ኩሉ ግዜ ሓንቲ ጌጋ ስለ ንገብር ኢና ብሓፂሩ፣ ኣብ ሓደ ነጥቢ፣ ከብፅሖ እቲ ኮመንት ሴክሽን ተጠቐሙሉ። ወፃኢ ካብቲ ኮመንት ሴክሽን ብውሽጢ ኣይትፅሓፉለይ። ብኢሜይል ድዩ፣ ናተይ ኢሜይል ኣብኡ ምግባረይ ካልእ ምኽንያት ኣለዎ። ሜሰንጀር ኩሉ ነናቱ ምኽንያት ኣለዎ። ኣብቲ ኮመንት ሴክሽን እዩ መራኸቢ ኩላትና። እሳ እያ መኣዲ ኩላትና። እቲ ዝተቐረበ መኣዲ ከዓኒ፣ ያ ንቐደም ክብለኩም ይደሊ፣ ተጠቐሙሉ። እሱ ከይተጠቐምኩምሉ ከዓ ኣብዚ በብሓደ ሕቶ ኣይትሕተቱኒ። በርከ ብዙሓት ኣብዚ ሕጂ ኣብ ላይፍ ክኣቱ ከለኹ ንጥር ኢሎም ይኣትዉ። እቲ ኣብቲ ኣብ ቪድዮ ዘላ እስከ ኣረድእኒ ይብሉኒ። ኣነ ግን በብሓደ ከምኡ ክነግረኩም እዝን እዝን ኣብቲ ቪድዮ ብዓቢኡ ተኣኪቡ ከሎ፣ ተጠርኒፉ ከሎ ስኒ ንሓደ ሰብ ሽዑ ስኒ 20 ደቂቕ ወይ 10 ደቂቕ መልሲ ክህቦ፣ ናይ 10 ደቂቕ ወይ 20 ደቂቕ ኣብኡ ቪድዮ ከላ ብዓቢኡ ድማ ከምዚ ሃንደበት ክትሓትኑ ከለኹም ከማን ኩሉ፣ ይረኽቦ። ትሰምዑኒ ኣለኹም መስለኒ፣ ኣብዚ ይሓቱ ኣለዉ። ጌም ድዮም ገለ ይሓቱ ኣለዉ። ኩሉ እቲ ነጥብታት ክዝክሮ ኣይክእልን እየ። ሃንደበት፣ ናይዚኣ ኣረድእኒ ትብሉኒ። ኩሉ፣ እዚ ከማን ክነግረኩም እየ። እዚኣ ቀሪበ እየ ክውድእ፣ ድሓር ንዓፅወ እዚ ጉዳይ። ሶ፣ ሕጂ፣ ናብ ጠበቓ ክትከዱ ከለኹም ከዓኒ እንታይ እዩ ኣገዳሲ? ነቲ ጠበቓ ክትመርፅዎ ከለኹም ከዓ ኣገባብ ኣሎ። ከመይ ጌርካ ጠበቓ ከም ትመርፅ፣ ፍልልይ ናይ ዋጋ ኣሎ። ናብ ጠበቓ ክትከይድ ከለኻ፣ እዚ ከዓ ኣይትፈልጥዎን ኢኹም መስለኒ። Just, I don't know፣ ሰብ ነጊርኒ ናብኡ ከይደ፣ ወይ ኣብ ገለ ጉግል ረኺበዮ ናብኡ ከይደ። እዚ ንባዕሉ ጌጋ እዩ። ኣይትዕወቱን ኢኹም ብሓፂሩ። ብርከ ኣብ ጠበቓታት ከዓ ብዙሕ ፍልልይ ኣሎ። ገሊኦም ንረብሖኦም ጥራይ ዝሰርሑ ኣለዉ፣ ገሊኦም ከዓ of course ንረብሖኦም፣ እስኻ ንረብሓኻ እንዲኻ ትመፅኦም ዘለኻ፣ ዊን ዊን ሲትዌሽን ከምኡ ጥራይ እዩ። ቢዝነስ ከዓ ከምኡ ጥራይ እዩ። ስርሖም ከዓ እዩ። ስለዚ፣ ግን ካብ ብልቦም ከዓ ዝሕግዙኻ ኣለዉ። ማለት ስኒ እቲ ነገር ስኒ ናይ ብሓቂ ክፈትሑልካ ዝደልዩ ኣለዉ ማለት እዩ ጠበቓታት። እዚ ከዓ ፍልልይ ዓብ ኣለዎ። ካብ ጠበቓ ናብ ጠበቓ ይፈላለዩ። ክትመርፁ ከለኹም ቀዳማይ ነገር ክትጥንቀቁ ኣለኩም። ካልኣይ ነገር፣ ከዓኒ፣ እንታይ እዩ እዚ፣ ክትፅሕፉሉ ከለኹም ኩሉ ብፅሑፍ ክኸውን ኣሎ ምስቲ ጠበቓ ኮሚኒኬሽን። በርከ ፅባሕ ንኮ እቲ ጠበቓ ከማን እንድሕር ፅቡቅ ገይሩ ዘይሰርሓልካ ንዕኡ ከማን፣ ያ፣ ክትከሶ ዘይኮነስ ኣገባብ ኣሎ ናትካ መሰል ክትረክብ፣ ብሓፂሩ ክብለኩም ይደሊ። ኣብዚ ሕጂ ብትግርኛ ከረድእ ኩሉ ነዊሑ ካልእ ቪድዮ ክሰርሕ ይግባኣኒ። ኣገባብ ኣሎ። በርከት ገሊኦም ጠበቓት በቃ ናቶም ገንዘብ ጥራይ እዮም ዝሰርሑ። ክንደይ ንፉዓት ከ ኣለዉ፣ ንናትካ ናይ ብሓቂ ዝቃለሱልካ። ኩሉ ጠበቓ ከዓኒ ምስ ወፃእተኛ ፅቡቕ ማለት ከ ኣይኮነ። እዚ ኸማን ፍልልይ ኣሎ። ኣብዚ ከምዚ ኸማን ምጥንቃቕ የድልየና እዩ። በርከ ኣብዚ ዓድኻ እንድሕር ኣለኻ ኩሉ ግዜ ጸላእቲ መን እዩ ጸላኢ ኣብ ጻዕዱኻ ኣይትፈልጦን ኢኻ። ማለት እዝኒ ኣይርእዩኻን እዮም ብሓፂሩ። ኣብ ዝኾነ ሰብ ኣይትፈልጦን ኢኻ፣ ፈታዊኻ ድዩ ጸላኢኻ ቀልጢፍካ። ስለዚ እስኻ ግን ብሽግርካ ጸገምካ ሒዝካ ክትከዶ ከለኻ፣ መኣስ ኢኻ ትፈልጦ? ውፅኢቱ ምስ ረኣኻ ኢኻ። Aber dann ist zu spät, too late, ja, dann ገንዘብካ ምስ ተወዳእኻ፣ ገንዘብካ ምስ ኣራገፍካ ኢኻ እዩ ዝርድኣካ። እዚ ከዓኒ መታን ከይኸውን ጠበቓ ክትመርፁ ከለኹም ክጥንቀቁ ኣለኩም። ጠበቓ ምስ ሓዝኩም ከዓኒ እቲ ኣገባብ ምስኡ ኮሚኒኬሽን ፅፉፍ ክኸውን ኣለዎ፣ ብፅሑፍ ጥራይ ክኸውን ኣለዎ። ብቴሌፎን ተዛሪበ መሲልኒ፣ ከምኡ ኢልኒ፣ ከምኡ ሓቢርኒ ኣይሰርሕን እዩ። ኣብ ከምዚ ከዓኒ ሰብ የድልየኩም እዩ፣ ፅቡቅ ጀርመን ዝኽእል። በርከ እቲኦም ጠበቓታት ከማ ንዕኦም፣ ጀርመን እንድሕር ዘይትኽእል ኮንካ ብዙሕ ክስታይ ኣይህቡኻን እዮም፣ ግዜ ኣይህቡኻን እዮም። በርከ ያ ዞቪዞ ሓደ መስስኒ ኣይረዳዳእካን እዩ። It's very ከቢድ እዩ ንዕኡ ከማን። ጀርመን እንድሕር ትኽእል ኮንካ ብፅቡቅ ግን ወይ እቲ ቋንቋ ዘለኻ ዓዲ ካልእ ጉዳይ። ስለዚ ኣብ ከምዚ ንፁር ሰብ፣ ንፁር ጀርመን ዝኽእል ድማ ኣፍልጦ ቁሩብ ከዓ ዘለዎ ናይቲ ኣገባብ፣ ናይቲ ኩነታት፣ ናይቲ ኬዝ። ማለትኒ፣ ጀርመን ምትርጓም ሓደ ጉዳይ እንድዩ፣ ዝኾነ ክትርጉም ይኽእል እዩ ጀርመን ዝኽእል። ንስኻትኩም ከማን ገሊኹም ኣለዉ ካብ 8 ዓመት ዝመፃኹም ትትርጉሙ፣ ግን፣ ኣፍልጦ ዘለዎ ከዓ፣ ኣብ ጥቓኹም ክህሉ ፅቡቅ እዩ ይብል ኣነ ማለት እዩ። ክትዕወቱ እንድሕር ደሊኹም፣ ኣገዳሲ ይብሎ። ኦኬ፣ ሕጂ፣ ዳን፣ ግናው፣ ዳን ብዙሓት ከዓኒ ናይ ወረቐት ፀገም ኣለኩም። ናይ ወረቐት እዚኣ መልስለይ፣ ገለ እዚኣ ነቲ ጠበቓ ሓቲትኪ ናባይ ተመለስ እሞ መልሲ ሃብኒ ትብሉኒ ኣለኹም። ከምኡ ከዓ ኣይከውን እዩ። ናይ እዚ ኩሉ ወረቓቕቲ ኣውስሌንዳሬክት ዝበሃል ወይ ሽትራፍሬክት ከዓኒ ናይ ገበን ወይ እዚ ናይ ወፃእተኛታት ሕጊ ኣነ ኣብዚ፣ እቲ ኤን ቪድዮ ዝተሰርሓ ተሰሪሕና ኣለዋ። ብዝኾነ መገዲ ንጠበቓ ሓቲተ ድየ ንዓኹም ሽዕኡ፣ ቀሪበልኩም ድየ ወይ ኣንቢበ ኢንፎርሜሽን ዘምፃእኽዎ ድዩ? እሱ ናተይ ስራሕ ኣይኮነን፣ ናተይ ፊልድ ኣይኮነን። እቲ ዓቕመይ ኣብኡ ሓዲገልኩም ኣለኹ። እሱ እንድሕር ጠቒሙኩም ፅቡቅ። ካብኡ ወፃኢ ግን እዚኣን እዚኣን እሞ ከምዚ ኮይነ ዶ ገለ ዶ ክትብሉኒ ከቢድ እዩ። ወርክሾፕ ተቐሪቡ ኣሎ። እቲ ወርክሾፕ እንድሕር ክትሳተፉ ደሊኹም መርሓባ፣ ኣይንደልን ኢና እንድሕር ኢልኩም ከዓ it's okay። ናትኩም ጠበቓ እንድሕር ክትሕዙ ደሊኹም ከዓ it's okay። So፣ ዳን፣ ካልእ ከዓ ተሓቱኒ እዚ ንዚ ኒዳላሱንግስ ኣላውብነስ ደልየ እሞኒ እዚ ፐርማነንት ስቴይ ናይ ጀርመን ደልየ እሞኒ እንታይ እንታይ ወረቓቕቲ የድልየኒ? ናይ ጀርመን ፓስፖርት ደልየ እሞኒ እንታይ እንታይ የድልየኒ? ብጃኹም ኣይትስደዱለይ እስከኒ፣ እዚ ድምፂ ይባላሸው እዩ ኣብ መንጎ፣ ኣይትስደዱለይ። እዚ ይዛረብ ኣለኹ፣ እዚኣ ተዛሪበ ከዓ ክወፅእ እየ። እዚኣን እዚኣን ኣድልየኒ እሞ፣ ናይ ጀርመን ፓስፖርት ደልየ እሞ እንታይ እንታይ ወረቓቕቲ? ናይ ኣነ፣ ኦፊስ ኣይኮንኩን ኣብዚ፣ ናብቲኦም ዝምልከቶም ትካል ከይድኩም፣ ኣውስሌንዳ በሃደ እዮም ኣብዚ ጉዳይ እዚ፣ ናብኦም ከይድኩም እንታይ እንታይ እዩ ዘድልየኒ? በርካ ኣብዚ ኸማን መብዛሕትኡ ግዜ ሓደ እንድዩ፣ ግን ሓደ ክልተ ንኣሽቱ ፍልልይ ትሰምዑኒ ኣለኹም፣ ሓደ ሓደ እስከ ግበሩ። እስከ፣ ገሊኡ ፍልልይ ኣለዎ። ፍልልይ ኣለዎ ክብለኩም ከለኹ ኣብ ገሊኦም ዝያዳ ወረቓቕቲ ዝሓቱ ኣለዉ፣ ኣብ ገሊኦም ከዓኒ ውሑድ ወረቓቕቲ ዝሓቱ ኣለዉ። እሱ ከዓኒ ተሓቱ፣ ሊስታ እዮም ዝህቡኻ፣ እንታይ እዩ ዘድልየካ፣ እንታይ ወረቓቕቲ እዩ ዘድልየካ። እቲ ኣንትራግ ከዓኒ እቲ ኣፕሊኬሽን ብእንግሊዝ እሱ ከዓኒ ይህቡኻ ማለት እዩ። በቃ ኣነ ሕጂ ግን በብሓደ እዝን እዝን እዩ ዘድልየካ ገለ ክብለኩም ኣይክእልን እየ። ያ፣ so it's just ነቲ ዝምልከቶ ኣካል ኪድዎም። So፣ ሕጂ እዚአን እየን ነይረን እቲአን ቀንዲ ነጥቢ። እንታይ ክሓተኩም ይደሊ? ሕጂ እኳ ድሮ ጎዲልኩም ኣለኹም። በዚ ነጥብታት፣ ትሰማምዑ ምሳይ ሓደ ሓደ እስከ ግበሩ። ውሑዳት ኮይንኩም ዓንተ ወይ ዳርጋ 100 በፂሕና። ሕጂ ግን ሕጊ ስለ ዝበዝሐ ወጎዲልኩም። እዚ ከዓ ተረዲእኒ ኣሎ፣ ሕጊ ኣይትፈትውን ኢኹም፣ ግን፣ ያ ብዘይ ሕጊ ከዓ ክትሰርሕ ኣይትኽእልን ኢኻ። ስለዚ፣ ያ መሰልን ሕግን እዩ ዘሎ ኩሉ ግዜ፣ መሰልን ግቦን እዩ ዘሎ። ሓደ መሰል ናትኩም ከዓኒ እቲ ቪድዮ ብነፃ ክትረኽብዎ፣ ካብኡ ንላዕሊ ግን ግቦ ናተይ ከዓ የለን ማለት እዩ ክብለኩም ይደሊ። እሱ ከማን ግቦ ኣይኮነን፣ ብሓፂር ናይ ግድን ኣይኮነን፣ ግዴታ ኣይኮነን፣ ብግዴታ ወላ ሓደ የለን ማለት እዩ። ድማ ኣነ ከዓኒ፣ by the way፣ ሓደ መዓልቲ፣ ኦኬ፣ ኩላትኩም ፀሓፉለይ እሞ ክምልሰልኩም እየ ብውሽጢ ዝበልክዎ የለን። እዚ ኩሉ ዝብሎ ዘለኹ ኣብ ክንደይ ቪድዮ ተደጋጊሙ እዩ። እዚኣ ግን ናይ ግድን መሊሰ ብፅፍፍ ድሕሪ ሕጂ ክደግሞ ስለ ዘይደሊ፣ ፐርከ በዚሑ ኣብ ዝኣተኽዎ ላይፍ ንኩሉ ሰብ በብሓደ ከም ዝኸረድእ ሽዑ እቲ ናይ ላይፍ ቪድዮ ናተይ መባላሸው ይኸውን ማለት እዩ። በርከ እቲ ሰብ ዝከታተለኒ ናይ ብሓቂ ቀጻሊ፣ ዋይ እዚኣስ ካልእ ደርፊ የብላ እንድዩ ይብለኒ ማለት እዩ። ተረዲእኩምኒ? Deswegen ኣብ ሓደ ይጥርንፈልኩም ኣለኹ። እዚኣ ከዓ ክትርእይዋ ድሕሪ ሕጂ እዚኣ ቪድዮ፣ ከም ቀዳመይቲ ክገብራ እያ ኣብቲ ዩቲዩብ፣ በርከ መታን ጠጦ ክብል እዚ፣ ያ፣ እዚ ተመለስና፣ እዚ ሕቶ ኣለና፣ እዚ ግበርልና። ኦኬ? So፣ ያ፣ und dann ሕጂ ሓንቲ ኣገዳሲት፣ ክስታይ ኣላትኒ። እስከ ባይሽፒል እንታይ ዝበሃል? ሓንቲ፣ ባይሽፒል፣ እዚ ንኣብነት፣ ሓንቲ ንኣብነት ኣላትኒ። ኣገዳሲት ንኣብነት ጽብቕቲ ዝብላ፣ ብኣምሆይ ኣብ ላይፍ ዝተፈጸመ ማለት እዩ። እንታይ እዩ? ምናልባት ከማን እዚ ሓውና ኣብዚ ይህሉ ተስፋ ይገብር፣ ግን ከም ንኣብነት ትምህርቲ ክትኮነና ኢለ እምበር ካልእ ኣይኮንኩን። ኣብቲ ቪድዮ ከማን ኣላ። ግን ኣብዚ ከዓ እንታይ እዩ? ፊራሻይን ይገብር ነይሩ ዝወዲ፣ ጀሚርዎ፣ ግን ግዜ ኣይነበሮን። ተመዝጊቡ ሓንሳብ ክትምዝገብ ከለኻ እዚ ፊራሻይን ማለት ፓቴንት ናይ ድራይቪንግ ላይሰንስ ማለት እዩ። ድራይቪንግ ላይሰንስ ነቲኦም ካብ ካልእ ዓዲ ዝኾንኩም ኣብዚ ዓዲ ሕጂ 300 ገለን ኢኻ ትኸፍል፣ ናይ ቲዮሪ ኤንድ ፕራክሲስ ማለት እዩ። መመዝገቢ ጥራይ ገንዘብ። እዚኣ መመዝገቢ ገንዘብ ከዓኒ ንሓደ ዓመት እያ ትሰርሕ። ብኣምሆይ ግን ኣብቲ ላይፍ ምስ ኣተና ዓቢ ዲስካሽን ነይሩ። እቲ ዲስካሽን ከዓ እንታይ እዩ ዝብል ነይሩ? ናይ 2 ዓመት እዩ ዝሰርሕ። 2 ዓመት ኣውስቢልዱንግ ኢኻ ትገብር ዝፈልጥ እምበር ወይ 3 ዓመት ፊራሻይን ስና ኣብ ውሽጢ ዓመት ኢኻ ትውድኦ እዩ። ከምቲ ኣነ ዝፈልጥ ሕጂ እንዳ ሓደ ትምህርቲ ሓቲተ ማለት እዩ። ከመይ ደኣ ነቲ ሕጊ ተቐይሩ ድዩ? ኣብ ውሽጢ ክንደይ ዓመት ኢኻ ትገብሮ ዘለካ? ዓመት እያ ግዜ ዘላትካ። እቲ ኣብ ምዝጋብ ምስ ከፈልካ ሓንቲ ዓመት እያ ግዜ ዘላትካ። ኣብዚ ግን ኩላቶም ወይ ብዙሓት ኖ፣ ኖ፣ 2 ዓመት እዩ ኢሎምኒ። ቅድም ቲዮሪ 1 ዓመት፣ ድሓር ፕራክሲስ 1 ዓመት። ከምኡ ሰሚዐ ኣይፈልጥን እየ፣ ከምኡ ሕጊ። እቲኣ ሕጊ እንድሕር ከምኣ ኮይና ከዓ ኣነ ኣብቲ ዩቲዩብ ኣብቲ ኮመንት ሴክሽን ሕደጉለይ። ስለዚ እዚ ላይፍ ከማን ክትዛረበሉ ከለኻ ዝኾነ ጸገም ኣብኡ ከዓ እንታይ ጸገም ኣለኒ? ብዙሓት ነናቶም ኣፍልጦ ኣብዚ ክነግሩኻ ይደልዩ፣ ክእምኑኻ ይደልዩ። እዚ ከዓ ግን ያ ጽፉፍ ኣይኮነን። ፕርከ ኣብ ገለ ሰሚዐዮ፣ ኣብ ገለ ርእየዮ ወይ ያ ኢልካ ኣብዚ ንኻልእ ሰብ ብጌጋ ተማኽር ኣለኻ ማለት እዩ። ስለዚ ኣብኡ ሽዑ በቃ ንዕጸዋ 2 ዓመት ትብሉ ዘለኹም 2 ዓመት ትኾነልኩም፣ 1 ዓመት ዝብል ዘለኹ ከኣነ ወይ ካልኦት ከማን 1 ዓመት ዝብሉ ነይሮም፣ ከምኣ ትኾነልና። ግን ድሓር ፈትሽዎ እሞ ኣብቲ ዩቲዩብ ሕደጉለይ ኢለዮም። ማንም ሰብ ዝሓደጋ የለን። ኣነ ሎም መዓልቲ ሓቲተ ኣለኹ። ሎሚ ንኮ ኣጋጣሚ ደው ኢለ ናብ ሓደ ኦፊስ ማለት እዩ። 9 ዓመት እዩ ኢሎምኒ። እዚ ከዓኒ ብኸምኡ ከማን እዚ ላይፍ ከምዚ ሕንፍሽፍሽ የምጽእ እዩ። ላይፍ እንድሕር ኣቲኻ ከምዚ ብዙሕ ዲስካሽን ኣሎ። እቲ ነጥቢ ግን ፋሕፋሕ እዩ ዝብል። እቲ ናትካ ነጥቢ ከማን ጽፉፍ ኣይኮነን። ሽዑ እቲ ቪድዮ እንድሕር ክትሰቕሎ ደሊኻ ከዓ ነቲ ሰብ ማለት ግዜ ጥራይ እዩ ዝቐትለሉ። ንዓኻ ኣብዚ ዘለኻ ከማን ግዜ እዩ ዝቐትለልካ። እቲ ኣገደስቲ ሓበሬታ ክትረኽብዎ ኣብ ሓፂር ግዜ። በርኪ ኩሉ ሰብ ናቱ ግዜ ክቡር እዩ። ክቡር ናትኩም ግዜ ስለ ዝኾንኩም ከዓ ኢኹም ቴሌፎን ናትኩም ጥራይ ትሰዱለይ፣ ሽምኩምን ቴሌፎን ናትኩም። ሕቶኹም ኣይትሰዱ፣ ገለ ኣይትሰዱ፣ ናቶም ከዓ ይገርመኒ። በርኪ እንታይ ኢለ እየ እሞ ክድውለልካ? ንምንታይ ኢለ እየ? ስለዚ እዚ ኢታት ኣይከውን እዩ ክብለኩም ይደሊ። ሕጂ ኣነ ኣብ ናቲ እዚኣ ናይ ፊራሻይን ብዙሕ ካልእ ከማን ክብለኩም ምኸኣልኩ፣ ግን ኣብዚ ሕጂ ከግፋሕ ኣይደለኹን። ወይ ንበይና ቪድዮ ክሰርሓላ እየ ወይ ድማኒ ያ ክሓድጋ እየ ማለት እዩ። ብርከ ክንደይ ሰባት ይኾኑ ከምኡ ከም ዘለዎም ጸገም። ግን ነቲ ሓውና ከምኡ ጸገም ዘላቶ ሓንቲ ሓበሬታ ከተሓላልፍ ይደሊ። ከምቲ ዝበልኩኻ ነቲኦም ፋባንድ ጸሓፈሎም ባዕልኻ ወይ ብሰብ ጌርካ፣ በርከ ቴሌፎንካ ገለ ሰዲድካለይ ኣለኻ፣ ወይ ናቶም ናይቲኦም ገዛ ከማን ቴሌፎን ሰዲድካለይ ኣለኻ። ኣነ ግን ንጥር ኢለ ብዘይ ወክልና ክድውል ኣይክእልን። እንታይ ኢለ ክድውለሎም? ኣይከውን እዩ። ከምኡ ከዓ ትገብሩ ኣለኹም። ኣብዚ ደውልለይ፣ ናብዚኦም ደውልለይ። ዋ፣ እንታይ ኢለ ክድውለሎም? ውክልና ዘይብለይ፣ ናይ ሳልሳይ ኣካል ኣይፍቀድን እዩ ካብዚ ዓዲ፣ ባይ ዘ ወይ። ናብ ዝኾነ ትካል መንሽሙ ልኢኽኒ ኢልካ፣ ናይ ናትካ ክሓትት ኣይከውን እዩ። ስለዚ ስኒ እዚ ኢታት ከዓ ዘይምርድዳእ ኣለና። ያ ኦዳ ገሊኹም ከዓ ዶኩመንት፣ ጃስት ዶኩመንት ትሰዱለይ፣ ቴሌፎን ናትኩም ከዓኒ ናይ ጠበቃ ድዩ ናይ ገለ ኣይከውን እዩ። ሶ፣ ሕጂ ግን እንታይ እዩ ዝኸውን ክብለኩም ይደሊ። ብሓፂሩ እንታይ እዩ ክኸውን ዝኽእል? ምሳይ ካባይ ገለ ወፃኢ ካብዚ ዩቲዩብ ዝደለየ ብሜሰንጀር ይፅሕፈለይ። ብሕፅር፣ ሓፃር ካብ 1 ደቂቕ ዘይነውሐት ሜሴጅ ይሓድገለይ። እዝን እዝን ሕቶ ኣለኒ። እሞኒ፣ ምሳኺ ውዕል ክገብር ደልየ። ሓደ፣ ሓግዝኒ ኣብ ነፃ ግዜኺ ዘይኮነስ ምሳኺ ውዕል ክገብር ደልየ። ሓደ፣ ሓግዝኒ ዝበለ ግን ich kann nicht antworten። ሓደ፣ ካልእ ከዓኒ እዚኣን እዚኣን ክፅሕፍ ደልየስኒ ብጀርመን ፀሓፍለይ። እዚ ግን ኣብ ከምዚኢታት ከማን ኣነ ኣየድልየኩኒ፣ ክንደይ ትካላት ኣለዉ ብነፃ ዘማኽሩ ክብለኩም ይደሊ። እዚኣን እዚኣን ፀሓፍለይ፣ ከምዝን ከምዝን ኣሎ እሞኒ፣ እዚኣን እዚኣን ብጀርመን ፀሓፍለይ። ባዕልኻ ግን ትነግረኒ እንታይ። ሽዑ ኣነ ከማን ገያነ ያ ከምዚ እንድሕር ጌርካዮ ይሕሸካ ኢለ ከማን ኣብ ከምኡ ከማኽረካ ክእል። እቲኣ ኮረስፖንደንስ ኣነ ክፅሕፈልካ ይሰደልካ። ግን ውዕል ንገብር ቅድሚኡ። እቲ ውዕል ከይገበርናዮ ግን ሓደ ይሰድኒ። ቅድሚ ሕጂ ከምኡ እንዲ ነይሩ፣ ኣይከውን እዩ ብሓፂሩ። ኣብ ምንታይ እዩ ናተይ ሓይሊ ብዝያዳ ከዓኒ ኣብ ካልእ ቪድዮ ክነግረኩም ይኽእል እየ። ተገዳስነት እንድሕር ኣለኩም ግን ብምንታይ ከዓ ክትርእይዎ ትኽእሉ? ብዙሓት ኣብ ላይፍ ርኢኹምኒ ኣለኹም፣ ንኻልኦት ሰባት ብነፃ ከማኽር፣ እቲ ቪድዮታት የለን፣ ግን ቅድሚ ሕጂ ርኢኹምኒ ትኾኑ ገሊኹም፣ ገሊኹም ከዓ በቲ ቪድዮ ክትመዝንዎ ትኽእሉ። ድማ እዚኦም ዝሓገዝኩም ብነፃ ከዓኒ ኣብቲ ኮመንት ክሓድጉልና ተስፋ ይገብር። ብናቶም ኣንፈት ትብገሱ። ናተይ ፊልድ ዘይኮነ ከዓኒ ኣይ ናተይን እዩ ክብለኩም እየ። ካብ ካልእ ዓዲ ትፅሕፉለይ ዘለኹም ከዓ ንዓኹም ከማን ከምኡ እዩ ዝምልከተኩም። ኣብ ጀርመን ዘለኹም ከምኡ እዩ፣ ኣብ ኩሉ ዘለኹም ከምኡ እዩ ዝምልከተኩም። እዚኣ ክንገብራ ንኽእል ኢና። ካብዚ ወፃኢ ግን ኣይክእሎን እየ። ካልእ ከዓ ክትገብርዎ ትኽእሉ፣ ማሕበር ከዓኒ ክትፈጥሩ ትኽእሉ። ካልኦት ሓበሻ መዓት ኣለዉ፣ ምሁራት፣ ክስታይ ክኢላታት፣ እሳቶም፣ ምስኦም ኮይንኩም ማሕበር ክትከፍቱ ትኽእሉ። ኣብቲ ማሕበር ክሳተፍ ከዓኒ ደስ ይብለኒ። ኣነ ግን ንበይነይ ማሕበር ናይ ኩላትኩም ክኸውን ኣይክእልኒ። ብነፃ ንኩሉ፣ ክፈትሓልኩም፣ ዝተፈላለየ ፀገማት ክብለኩም ይደሊ። እዚኣ ብትሕትና፣ ይነግረኩም ኣለኹ። ዝርድኦ ይርድኦ፣ ዘይርድኦ ከዓ ሓደ ክገብር ኣይክእልን እየ። ኣብ ቀጻሊ ከምኡ የራኽበና። And፣ እቲ ዝዕዘቦ ኣብዚኣ ላይፍ ሕጂ እንታይ እያ? መጀመርያ ክንደይ ሰብ ነይሩ፣ ሕጂ ክንደይ በፂሑ? እዚ ንባዕሉ ዓቢ መልእኽቲ እንድዩ። ግን፣ ከምዚ ንጹር ክኸውን ስለ ዝደለኹ እየ እዚ ዝሰርሖ ዘለኹ። ንዓኹም፣ ማለትኒ፣ ንዓኻ ኸማን ኣብቲ ትሰርሖ ዘለኻ ትካል፣ ኖ፣ ኖ፣ ደሓን ኣብ ነፃ ግዜኻ ምጻእ ኢኻ እሞኒ፣ ሽዑ ኢኻ ትሰርሕ ኣይብለካን እዩ እቲ ሰብ ሓቀይ። ስለዚ እስኻትኩም፣ ኣብ ነፃ ግዜ ክሓግዝኒ ሓንቲ ሕቶ ጥራያ ዘላትኒ ትብሉኒ ዘለኹም፣ ቀዳሞት ከዓ እዚኦም ከምኡ ዝብሉ ካብ፣ ያ፣ ከምዚ መዓት ዕዮ ገዛ ንሓደ ሰብ ዝህቡ፣ ያ፣ እንድዒ፣ I don't know፣ ከመይ ገይሮም እዮም ከምኡ እቲ ሓሳብ ዝመጻሎም ይገርመኒ። እሳቶም ከ ንኻልኦት ሰባት ከምኡ ዶ ይገብሩ? ወይ ኣብቲ ስርሖም ኣብ ነፃ ግዜኦም ዶ ይኸዱ? እዚ ከዓ እስኻትኩም እቲ፣ ሓገዝ ትብልዎ ዘለኹም ስራሕ ኢኹም ትህቡኒ ዘለኹም፣ ንባዕሉ ስራሕ እዩ። And፣ ስለዚ ስኒ፣ ከምኡ ከዓኒ ጠጠው ኣቢለ ኣለኹ። ርእየ እየ ከዓ ውፅኢቱ። እቲ ውፅኢቱ ገለ ሕጂ ብዙሕ ክዛረብ ኣይደልን እየ። በርካ ኣብ ክንደይ ቪድዮ ጠቒሰ ኣለኹ። ስለምንታይ ኸ ናብ ከምዚ ንዓይ ኣስዒብኒ ዘሎ? ኣገዳሲ ይኮነን ከዓኒ፣ ሓቂ ሓይሽ ብሕጂ ዘሎ እዩ ኣገዳሲ፣ ዝሓለፈ ሓሊፉ እዩ። And፣ እቲኦም ዝግደሶም ከዓኒ፣ እቲኦም ዝግደስሉ ከዓኒ፣ ክስታይ፣ እቲ ቪድዮ ናይ ቀደም ትርእዩ ማለት እዩ። ኦኬ። ኣብ መወዳእታ ክሓተኩም ዝደሊ ውሑዳት ሰባት ኢና። እዚኣ ሓሳብ ትድግፍዋ ሓደ ግበሩ፣ ዘይትድግፍዋ ከዓ ክልተ እስከ ግበሩ። ጃስት ንዓይ ኮሚኒኬሽን ክህልወኒ፣ ዲስካሽን ገለ ይደሊኒ ጥራይ ሓደ ግበሩ። እቲኦም ክስታይ ትገብርዋ። ያ፣ thank you። የቐኒየለይ። ኣክሶ፣ ኦኬ፣ እቲ ምፅሓፍ ኣብዩ ኣሎ። ኦኬ፣ ትረዲእኒ እያ። ያ፣ ካልእ ሰብ ይፅሕፈለይ ኣሎ ብዋትስኣፕ። እንድዒ ሰብ እንታይ ደ ገይረ ይሕዋተይ? ያ፣ ፊላይት ክስታይ ገይርኩም ኣሎ እቲ ሰብ፣ ብሎክ ገይርኩም ኣሎ። ስለምንታይ? ኣነ መጀመርያ ንብዙሓት ሰባት እየ ከምዚ ሞኒቶር ሂቦ፣ እንታይ ሞኒቶር? እንታይ ዝበሃል? ሞደራቶር፣ ሞኒቶር፣ ሶሪ፣ ሞኒቶር ኢለኩም። Made from scratch። ኦኬ፣ ሞደራቶር ሂበዮ ዘለኹ ንብዙሕ ሰብ። ሕጂ ገሊኦም እቲኦም ሞደራቶር ዝሃብኩም ክድምስሶ ኣለኒ። ፐርከ እንታይ ድየ ኣስተብሂለ? ገሊኦም ብሎክት ይኾኑ ኣብዚ ናተይ ላይፍ ክኣቱ ከለዉ ብሎክት ምዃን ዘይግብኦም። ይቕሬታ፣ ኣነ ኣይኮንኩን ከምኡ ዝገብር ዘለኹ። ይቕሬታ፣ እንድሕር ተዓጺኹም ኣለኹም፣ ደሓን ካልእ መዓልቲ ክኣትው እየ፣ ክዕርዮ እየ፣ ከጽርዮ እየ። ሓደ ክልተ ጥራይ ሞደራቶር ክሓድግ እየ። ብኸምኡ ኢኹም በርከ ዝፈልጡኒ ሰባት፣ ናተይ ሰባት ማለት እዮም፣ ይጽሕፉለይ ኣለዉ ብዋትስኣፕ ስለምንታይ መጽሓፍ ኣቢኒ። ሕጂ እንታይ እየ ገሚተ ዘለኹ? ነዚኦም ሞደራቶር ስቕ ኢለ ሳክት፣ ያ በዚ ቲክቶክ ዝፈልጦም፣ ያ ስለ ዝሃብኩም ንሳቶም ከይኮኑ ግን ክሪኦ ኣይክእልኒ መን እዩ ዝዓጽወኩም ዘሎ ክብለኩም ይደሊ። ሰሰናይትም ነርኩም። እንኳዕ ከዓ ንኸምኡ ጸሓፍኩምለይ ክጽሕፍ ኣይክእልኒ፣ ብኸምኡ ኢኹም ክትምልሱ ዘይትኽእሉ ተረዲእኒ ኣሎ። Thank you። ኣብቲ ዩቲዩብ መልሱለይ፣ ኣብ ዩቲዩብ ኣሎ። ዩቲዩብ ከዓ ኣጆና፣ ትግርኛ ኢልኩም ብጉግል ትረኽብዋ ወይ ድማ ኣብዚ ባዮ ናይ ቲክቶክ ትረኽብዋ። ኤኒዌይ፣ ኩላትኩም፣ ያ፣ ጽቡቕ መዓልቲ ክህልወኩም ተስፋ ይገብር። ሜይቢ ድሓር ክኣትወ እስኻትኩም፣ ብዙሓት ከ ኣባ መወዳእታ ክብለኩም ጽንሕ ኢለ ክኣትወ። ያ፣ ኤግዛክትሊ፣ እዚኣ ኸማን ኣገዳሲት እያ። ብዙሓት ካባኹም እንታይ ትሓቱኒ ባ፣ ወይ የቐኒየለይ ከዓ ክብሎም ይደሊ። ንሕና ኸ እንታይ ክንሕግዘክ ንኽእል ትብሉኒ ኣለኹም። እዚኣ ቪድዮ ከዓ ክሰርሓ እየ ጽንሕ ኢለ ማለት እዩ። እዚኣ ኸማን ኣገዳሲት እያ፣ ብሓንሳብ ይኾናልና። ብሕጂ ኸመይና ንሰርሕ ኣብዚኣ ገሊፀ ኣለኹ። እስኻትኩም ከዓ እንታይ ክትገብሩ ትኽእሉ ክብለኩም እየ ማለት እዩ። Thank you። የቐኒየለይ። ሰሰናይቱም ነልኩም። ኣብ መጻኢ የራኽበና። And ክትፅሕፉ ክትክእሉ ተስፋ ይገብር። ፅንሕ ኢለ ክኣትወ እዩ ኣሕዋተይ። Thank you. Bye. Thank you.